ዕዙዝ ሰላምታና ካብ ስቱድዮ ዜና ኤሪ ቲቪ ተቐበሉ። ፈነውና ምክትታል እትርከቡ ዝኸበርኩም ተዓዘብትና፣ ንሎሚ ረቡዕ 31 ሓምለ ምሸት ዝተዳለወ ዜናዊ መሰናድኦ ከነቕርበልኩም ኣብ ሰዓትና ተረኺብና ኣለና። ክሳብ ፍጻመ ክትከታተሉ ብኽብሪ ዝዕድም ሻም ተወልደ። ከምቲ ልሙድ ብቐንዲ ነጥብታቱ ንፍልም። ኣብ ጾሮና ኣቑርደትን ዓዲ ቀይሕን ብክረምታዊ ወፍሪ ተምሃሮ ንልምዓት ኣድማዒ ስራሕ ተዓሚሙ። ሃማደኤ ዞባ ጋሽ ባርካ ውዳቤታቱ ንምሕያል ዝሕግዝ ርክብ ኣካይዱ። ተምሃሮ ምዝዋር መኪና ዓዲ ቀይሕ ኣደዳ ተወሳኺ ወጻኢታት ዝገብሮም ዘሎ ኣገባብ ክቕየር ሓቲቶም። ቻይና ተካይዶ ዘላ ወተሃደራዊ መናውራ ኣብ መዳውብታ ሃገራት ሻቕሎት ፈጢሩ። ሰሜን ኮርያ ክልተ ናይ ሓጺር ርሕቀት ባሊስቲክ ሚሳይል ፈቲና። ጀርመን ኣብ ወሽመጥ ዓረብ ኣብ ዝቐውም ልፍንታዊ ሓይሊ ከም ዘይትጽንበር ኣፍሊጣ። ኣብ ንኡስ ዞባታት ጾሮና፣ ኣቑርደትን ዓዲ ቀይሕን ብክረምታዊ ወፍሪ ተምሃሮ ንልምዓት ኣድማዒ ስራሕ ከም እተዓመ ወኪላት ኤሪና ሓቢሮም። በዚ ካብ ፈለማ ዕለታት ወርሒ ሓምለ ዝጀመረ ዓመታዊ ሃገራዊ መደብ፣ ኣብ ንኡስ ዞባ ጾሮና ዝተዋፈሩ ኣስታት 100 ተምሃሮ ኣቐዲሙ ኣብ ዝተዃዕተ ጎዳጉዲ ፈልስታት ክተኽሉ እንከለዉ፣ ልዕሊ 4 ኪሎ ሜተር ቅናታዊ ዛላታትን ልዕሊ 300 ሜተር ኪዩብ ከትርታትን ሰሪሖም። ብተመሳሳሊ፣ 116 ደቂ ኣንስትዮ ዝርከብኦም 270 ተምሃሮ ኣቑርደት፣ ኣብ ኣብያተ ትምህርቲ፣ ጎደናታትን መካነ መቓብር ሓርበኛታትን ዝርከብ ኣግራብ ኮስኪሶም፣ ንመትከሊ ፈልሲ ዝኸውን ጎዳጉዲ ኩዒቶምን ልዕሊ 1000 ፈልስታት ተኺሎምን። ከምኡ እውን ቅናታዊ ዛላታት ሰሪሖምን ጸጊኖምን። ኣብ ንኡስ ዞባ ዓዲ ቀይሕ ድማ ኣብ ሓሙሽተ ነቑጣታት ዝተዋፈሩ 500 ተምሃሮ ኣብ ምዕቃብ ማይን ሓመድን ምፍዋስ ዝተባሕጎገ መሬት፣ ምስራሕ ቅናታዊ ዛላታት፣ ምኹዓት ጎዳጉድን ምትካል ፈልስታትን ዝኣመሰሉ ንጥፈታት ኣካይዶም። እቶም ተምሃሮ ንኤሪና ኣብ ዝሃብዎ ሓበሬታ፣ ዝተዋህቦም ዕማም ረብሕኡ ብምግንዛብ ተገዲሶም ከም ዝዓየዮ ብምግላጽ፣ እቲ መደብ ብዝለዓለ ውዳበ ክሰፍሕ ሓሳብ ኣቕሪቦም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ባረንቱ ኣብ ወፍሪ ክረምታዊ ልምዓት ተዋፊሮም ንዘለዉ ተምሃሮ ንቕሓቶም ኣብ ምክልኻል ተመሓላለፍቲ ሕማማት ንምብራኽ ዝሕግዝ ኣስተምህሮ ተወዲቡ። ኣብ ማእከል ጥዕና እቲ ንኡስ ዞባ ተጸዋዒ ሕክምናዊ ኣገልግሎትን ምኽርን ንመንእሰያት ነርስ ወጋሕታ ኪዳነ፣ እቲ ኣስተምህሮ ኣብ ምቁጽጻር ተመሓላለፍቲ ሕማማት ብሓፈሻ፣ ኣብ ወቕቲ ክራማት ዝኽሰቱ ማይ ወለድ ሕማማት ድማ ብፍላይ ዘተኮረ ምንባሩ ብምግላጽ፣ ኣብ ከባቢኦም እወታዊ ጽልዋ ክፈጥሩ ኣዘኻኺሩ። ሓላፊ ቤት ጽሕፈት ትምህርቲ ኣብ ንኡስ ዞባ ባረንቱ መምህር ዳዊት ከለላ ድማ፣ እቲ ዕላማ ወፋሮ ክረምታዊ ልምዓት ጎኒ ጎኒ እቲ ዘሰላስሎ ዘሎ ዕማም፣ ኣብ መዳይ ጥዕና ዝጸንሖም ንቕሓት ብምብራኽ፣ ኣብ ምክልኻል ሕማማት እጃሞም ከበርክቱ ምዃኑ ሓቢሩ። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ዞባ ጋሽ ባርካ፣ ውዳቤታቱ ንምሕያልን ኣድማዕነት ትግባረ ውጥናት ስራሕ ንምርግጋጽን ዝዓለመ ርክብ ብ26 ሓምለ ኣብ ከተማ ኣቑርደት ኣካይዱ። ኣብቲ ምስ ኣብ ንኡስ ዞባታት ዝነጥፋ ኣባላት ዝተኻየደ ርክብ፣ ሓላፊት እቲ ጨንፈር ወይዘሮ ይሕደጋ ዮሃንስ፣ ውዳቤ ሓይሊ ስለ ዝኾነ፣ ኣብ ንቕሓት ዝተመርኮሰ ውዳቤታት ብምድንፋዕ፣ ደቂ ኣንስትዮ ኣብ ማሕበር ተጠርኒፈን ተኻፈልቲ ዝፍጠር ዕድላት ንክኾና፣ ኣካየድቲ ኣካላት ንጥፈታተን ክዕዝዛ ኣዘኻኺራ። ተሳተፍቲ ብወገነን፣ ድሑር ልምድታት ብምቅላስን ውዳቤታት ደቂ ኣንስትዮ ብምሕያልን፣ ኣብ መደባት ሃገራዊ ልምዓትን ህንጸት ሃገርን ካብአን ዝሕተት ከማልኣ ቅሩባት ምዃነን ኣረጋጊጸን። ኣብ ከተማ ዓዲ ቀይሕ ሓሙሽተ ትካላት ትምህርቲ ምምራሕ መኪና ኣለዋ። ዓመታዊ ኣብአን ተማሂሮም ንፈተና ዝቐርቡ ናይ ካልኣይን ሳልሳይን መምርሒ ፍቓድ ሰልጠንቲ ድማ ብኣማኢት ይቑጸሩ። እቲ መርመራ ኣብ ዓመት ሓንሳብ ስለ ዝኾነ ግዳ ኣደዳ ምምጣት ግዜን ሃልኪ ገንዘብን ኮይኖም ከም ዘለዉ እዮም ዝገልጹ። ወኪል ኤሪና ሚልዮን ኣፈወርቂ ንዘዳለወቶ ትሕዝቶ ኣዜብ ብርሃነ ከተቕርቦ እያ። ብሚኒስትሪ መጓዓዝያን መራኸቢታትን ኣብ ከተማ ዓዲ ቀይሕ ዝካየድ ፈተና ትምህርቲ ምምራሕ መኪና ሞተር ብሽክለታን ኣደዳ ምንዋሕ ግዜን ተወሳኺ ወጻኢታትን ይገብሮም ስለ ዘሎ ኣገባቡ ክቕየር ተፈተንቲ ሓቲቶም። እቶም ናይ ካልኣይን ሳልሳይን መምርሒ ፍቓድ ተፈተንቲ ንኤሪና ኣብ ዝሃብዎ ሓበሬታ፣ እቲ ፈተና ዓመት ሙሉእ ተጸቢኻ፣ ንሱ እውን ኣብቲ ዝተወሰነሉ ግዜ ይካየድ ስለ ዘየለ፣ ኣብቲ ዝተሓበሮም ዕለትን ኣብ ዓመት ክልተ ግዜን ክኸውን ተማሕጺኖም። ኩሉ ግዜ በቲ መጓዓዝያ ዝወፀ እውን ኣብ ዓመት ክልተ ግዜ እዩ፣ ኣብ 6 ወርሒ። ግን ከምኡ ይከይድን እዩ ኩሉ ግዜ። ስለምንታይ ሰባት ሲ ንባዕሎም ከምቲ ናታቶም መደባት ዝኾነ ሰባት መደብ ክህልዎ ይኽእል እዩ። ቅድሚ ወርሒ ዕለት 15 ወርሒ 6 እዮም ክንመጽእ ኢና ኢሎም ኣይመጹን። ኣብዚ ሕጂ ግን ዕለት 15 ኢሎም መጺኦም፣ ናይ ሓደ ወርሒ ጋፕ ገይሮም ማለት እዩ። ኣብ ዓመት ክልተ ግዜ ክመጹ ኣለዎም። ንጹርነት ናይ ግዜኦም ከዓ ክሕብሩ ክኽእሉ ኣለዎም። ኣብ ዓመት ሓንቲ ግዜ ምስቲ ምዃኑ ዋሕዲ የጋጥመና ኣሎ። እንደገና ዓመት ክሳብ ንጽበ ከዓ ይነውሓና ኣሎ። ብውሕዱ ኣብዚ ኣረኣእያ ሲ ክሳብ ኣርባዕተ ግዜ ኣብ ዓመት ፈተና ተዝግበረልና ጽቡቕ ነይሩ። ካልኣይቲ ርእይቶይ ከዓ ሓደ ሰብ ሲ ኣብ ሓንቲ ኣብ ነፍሲ ወከፍ ናይ ሰለስተ መሰናኽል ኣብ መሰናኽል ኣብ ከተማ ኣብ ናይ ቃልሲ ክሳብ ሰለስተ ግዜ ዕድላት እንተዝወሃቦ። መምህራን ትምህርቲ ምምራሕ መኪና ብወገኖም ዝበዝሑ ተምሃሮኦም ኣብ ክንዲ ረጊኦም ዝመሃሩ ፈተና ኣብ ዝቀራረበሉ እዋን ከም ዝመሃሩን ሸበድበድ ከም ዝብሉን እዚ ምድንጓይ ዝፈጥሮ ምዃኑ ብምጥቃስ እቲ ጉዳይ ክሕሰበሉን ብደረጃ ዞባ ዝነጥፉ ናይ ቴክኒክ ክኢላታት ክምደቡን ርእይቶ ሂቦም። ኣብ ከተማ ዓዲ ቀይሕ ሓሙሽተ ትካላት ትምህርቲ ምምራሕ መኪና ክህልዋ እንከለዋ ሎሚ ዓመት ብ15 ሓምለ ኣብ ዝተኻየደ ፈተና ንኻልኣይን ሳልሳይን መምርሒ ፍቓድ ልዕሊ 450 ንሞተር ሳይክል ድማ 10 ተምሃሮ ተሳቲፎም። ኣህጉራዊ ዜናታት ሒዘ ድሕሪ እዛ ትስዕብ ሓጻር መሰጋገሪት ክምለሰኩም እየ። ምክትታል ክትቅጽሉ ደጊመ ብኽብሪ ዕድም። ሓይሊ ባሕሪ ቻይና ኣብ ኣከራኻሪ ዝበሃል ክሊ ማይ ደቡባዊ ምብራቕ ኣስያ ንዘካይዶ ዘሎ መናውራ ንመዳውብቱ ሃገራት ሻቕሎት ብምፍጣሩ ኣሜሪካ ጸጥታ እቲ ከባቢ ንምውሓስ ምስ መሻርኽቲ ሃገራት እተካይዶ ንጥፈት ከም እተሐይሎ ኣነጺራ። ኣብ ዝሓለፈ ቅንያት መራኽብ ኲናት ቻይና ኣብ ክሊ ባሕሪ ደቡብ ቻይና ዘካየድኦ ልምምድን መናውራን ንጸጥታን ሰላምን እቲ ዞባ ዝዘርግ ምዃነን እተን ሃገራት ዝገልጻ ዘለዋ። እቲ ብሓይሊ ባሕሪ ቻይና ብተደጋጋሚ ዝካየድ ዘሎ መናውራታት ነቲ ኣሜሪካ ምስተን ኣብቲ ማያዊ ኣካል ናይ እጀታ ጉዳይ ዘለወን መሻርኽታ ልፍንታዊ ሓይሊ ንምምስራት ከተቕርቦ ዝጸንሐት ጻውዒት ብዝለዓለ ንምቕጻሉ ከም ዝደፋፍኣ ተንተንቲ ፖለቲካ እቲ ከባቢ ይሕብሩ። ብዛዕባ እዚ ምዕባለታት ንምዝታይ ላዕለዎት ዲፕሎማሰኛታት ኣባል ሃገራት ቁጠባዊ ምትእኽኻብ ሃገራት ደቡባዊ ምብራቕ ኤስያ ጽባሕ ኣብ ቪየትናም ተራኺቦም ክዝትዩ ምዃኖም ተፈሊጡ ኣሎ። ኣብቲ ኣኼባ ወከልቲ ኣሜሪካ እውን ክሳተፉ እዮም። ቪየትናም ኣብ መጀመርያ ናይዚ ወርሒ እዚ ኣብ ዘውጽኣቶ መግለጺ፣ ቻይና ንክሊ ማይ ባሕሪ ደቡብ ቻይና ንምዕብላል ተካይዶ ዘላ ምንቅስቓስ መራኽብ ብትሪ ብምቅዋም፣ ቻይና መራኽብ ናብ ክሊ ማያታ ክትመልስ፣ ኣህጉራዊ ማሕበረሰብ ድማ ብትሪ ክውግዝ ከም ዝጸውዐት ጸብጻባት የመልክቱ። ክፍሊ ጉዳያት ወጻኢ ኣሜሪካ እውን ቻይና ነቲ ተኹታኹ ክብል ዝገለጾ ንጥፈታት ደው ከተብሎ ከም ዝጸውዐ ጸብጻባት የረድኡ። ሰሜን ኮርያ ናብ ሎሚ 31 ሓምለ ኣብ ዘውግሐ ለይቲ ክልተ ናይ ሓጺር ርሕቀት ባሊስቲክ ሚሳይል ከም ዝፈተነት ደቡብ ኮርያ ሓቢራ። እቶም ሚሳይላት ናብ ማያት ጃፓን ከም ዝወደቑ እኳ ይግለጽ እንተሎ፣ ቀዳማይ ሚኒስተር ሺንዞ ኣበ ግን ዝሰዓበ ጸጥታዊ ስግኣት ከም ዘየለ ገሊጹ። ሰሜን ኮርያ ነዚ ናይ ሎሚ ሓዊስካ ኣብ ውሽጢ ሓደ ሰሙን ክልተ ግዜ ፈተነታት ሚሳይል ተካይድ ከም ዘላ ጸብጻባት የረድኡ። እቲ ስጉምቲ ደቡብ ኮርያ ምስ ኣሜሪካ ሓቢራ ከተካይዶ ወጢና ንዘላ ወተሃደራዊ ልምምድ ንምቅዋም ከም ዝኾነ እዮም ላዕለዎት ሰብ መዚ ሰሜን ኮርያ ዝሕብሩ። እዚ ሓድሽ ፈተነታት ኣብ መንጎ ኣሜሪካን ሰሜን ኮርያን ንዝካየድ ዘሎ ዲፕሎማስያዊ ዝርርባት ብኣሉታ ክጸልዎ እዩ ዝብል ስግኣት ሓዲሩ እኳ እንተሎ፣ ፕሬዚደንት ዶናልድ ትራምፕ ግን ዝጥቀስ ኣቓልቦ ከም ዘይህቦ ድሕርቲ ቀዳማይ ፈተነ ኣብ ዝሃቦ መግለጺ ሓቢሩ እዩ። ፕሬዚደንታት ትራምፕን ኪም ጆንግ ኡንን ኣብ ዝሓለፈ ወርሒ ሰነ ኣብ ዶባት ክልቲኤን ኮርያ ሳልሳይ ርክብ ከም ዘካየዱ ኣይርሳዕን። ጀርመን ንኢራን ጸቕጢ ንምፍጣር ኣብ ወሽመጥ ዓረብ ክቐውም ተወጢኑ ኣብ ዘሎ ልፍንታዊ ወተሃደራዊ ሓይሊ ክትጽንበር ብኣሜሪካ ንዝቐረበላ ጻውዒት ነጺጋቶ። እታ ሃገር ኣብቲ ከባቢ ተፈጢሩ ንዘሎ ዘይርጉእ ኩነታት ብሰላም ንምፍታሕ ከም እትጽዕር ብምሕባር፣ ኣብዚ ብሪጣንያን ፈረንሳን ዝርከበን ሃገራት ደጊፈንኦ ዘለዋ መደብ ግን ከም ዘይትሕወስ ኣነጺራ። ሚኒስተር ጉዳያት ወጻኢ ጀርመን ሃይኮ ማስ ኣብቲ ማያዊ ኣካል ክቐውም ዝኽእል ልፍንታዊ ሓይሊ ነቲ ኩነታት መሊሱ ዘጋድድ ምዃኑ ብምጥቃስ፣ ሃገሩ ብዛዕባ እቲ ጉዳይ ምስ ብሪጣንያን ፈረንሳን ትዘራረብ ከም ዘላ ኣረዲኡ። ጸጥታዊ ወጥሪ ወሽመጥ ዓረብ ካብ ዝጅምር ሓያሎ ኣዋርሕ እኳ ኣቑጺሩ እንተሎ፣ ኢራን ኣብ ክሊ ኣየር መጻብብ ሆርሙዝ ሰብ ኣልቦ ነፋሪት ኣሜሪካ ወቒዓ ድሕሪ ምውዳቓ ዝያዳ ከም ዝኸረረ ጸብጻባት የረድኡ። ብዘይካዚ፣ እቲ ወጥሪ ኣባላት ሓለዋ ባሕሪ ብሪጣንያ ንመርከብ ኢራን ድሕሪ ምዕጋቶም፣ ኢራን ድማ ኣብ ልዕሊ መርከብ ብሪጣንያ ተመሳሳሊ ስጉምቲ ብምውሳዳ ናብ ዝበኣሰ ደረጅኡ ከም ዝዓረገ ናይ ቀረባ ተዓዘብቲ ይገልጹ። ኣብ ኣፍጋኒስታን ኣብ መሬት ዝተቐብረ ቦምባ ብምፍንጃር ብዝተፈጸመ ሽበራዊ መጥቃዕቲ ብውሕዱ 35 ሰባት ከም እተቐትሉን 27 ከም ዝቖሰሉን ማዕከናት ዜና ኣቃሊሐን። ግዳያት ሎሚ 31 ሓምለ ኣብ ሰዓታት ወጋሕታ ዝተኻየደ መጥቃዕቲ ነቲ ቦምባ ኣብ ዝረገጸት ኣውቶቡስ ተሳፊሮም ዝነበሩ በርጌስ ምዃኖም ተሓቢሩ ኣሎ። እቲ መጥቃዕቲ ንከተማታት ሄራትን ቃንዳሃርን ኣብ ዘራኽብ ቀንዲ መስመር ጽርግያ እዩ ተፈጺሙ። እቲ መጥቃዕቲ ኣብቲ ብጽኑዕ ዝሕሎ ካብ ቀንዲ መስመራት መጓዓዝያ ህዝብን ንብረትን ኣፍጋኒስታን ዝኾነ መስመር ብምፍጻሙ፣ ኣብ ኣፍጋኒስታን ዝንቀሳቐሱ ሽበራውያን ሓይልታት ሜላታቶም ይለዋወጡ ከም ዘለዉ ዘነጽር ምዃኑ ይሕበር። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ዕጡቕ ጉጅለ ጣሊባን ኣብ ዘውጽኦ መግለጺ ብኣባላቱ ዝተፈጸመ ከም ዘይኮነ ኣፍሊጡ ኣሎ። ስለዚ ድማ ዳዕሽ ክኸውን ከም ዝኽእል ሰብ መዚ ጸጥታ ኣፍጋኒስታን ይእምቱ። ኣብ ኣፍጋኒስታን ዳርጋ ዕለታዊ ብዝፍጸም ዘሎ መጥቃዕትታት ህይወት ሓያሎ በርጌስ ዜጋታትን ኣባላት ጸጥታን ይቕዘፍ ከም ዘሎ ዝሕብሩ ጸብጻባት፣ ጸጥታዊ ኩነታት እታ ሃገር ኣብ ተኣፋፊ ደረጃ ከም ዝርከብ ይገልጹ። ሰኔጋል ብሰንኪ ልዑል ተጠቃምነት ፕላስቲካዊ ኣቑሑ ብደረጃ ዓለም ካብ ቀንዲ በከልቲ ማያዊ ኣካል ዝኾና ሃገራት ምዃና ተቓሊሑ። እታ ንበጻሕቲ ሰሓቢ ምዃኑ ዝግለጽ ገማግም ኣትላንቲካዊ ውቅያኖስ እትውንን ምዕራብ ኣፍሪቃዊት ሃገር፣ ፕላስቲካዊ ኣቑሑ ብዕቱብ ብዘይ ምኽልካላ፣ እቲ ባህርያዊ ትዕድልቲ ምቹእነት ከም ዘጥፍአ ነቲ ኩነታት ብቐረባ ዝከታተሉ ወገናት ሓቢሮም። ሰኔጋል ተጠቃምነት ኣፍራይነትን ፕላስቲካዊ ኣቑሑ ብሓፈሻ፣ ፌስታል ድማ ብፍላይ ዝኽልክል ሕጊ ኣብ 2015 ከም ዘጽደቐት፣ እንተኾነ ግን ዛጊት ተግባራዊ ከም ዘይኮነ ጸብጻባት ይጠቕሱ። ሓያሎ ሃገራት ኣፍሪቃ ብከላ ማይን ኣከባብን ንምግታእ ብዝብል ዕላማ ዝተፈላለዩ ተረርቲ ውሳነታትን ሕግታትን ከተኣታትዋ ይረኣያ እየን። ይኹን እምበር፣ ዘርቅቖኦ ሕጊ ብግብሪ ስለ ዘይስነ፣ ኣብ ባይታ ዘምጽኦ ለውጢ ክሳብ ክንድቲ ከም ዘይደምዕ ናይ ቀረባ ተዓዘብቲ ይሕብሩ። ብደረጃ ኣፍሪቃ ብመስሕብ ቱሪዝም ምስ ቀዳሞት እትስራዕ ኬንያ፣ ከም ኣካል ናይቲ ማያዊ ብከላ ንምግታእ ከተካይዶ ዝጸንሐት ጻዕሪ፣ ፌስታል ክሸይጥ ወይ እውን ክጥቀም ዝተረኽበ ክሳብ 4 ዓመታት ማእሰርትን 40,000 ዶላር መቕጻዕትን ዝብይን ሕጊ ኣብ 2017 ከም ዘጽደቐት ይዝከር። እቲ ሕጊ ኣብ ምክልኻል ተጠቃምነት ፌስታል ብደረጃ ዓለም ዝተረረ ምዃኑ እዩ ዝግለጽ። ፕላስቲካዊ ጓሓፍ ብሓፈሻ፣ ፌስታል ድማ ብፍላይ ቀንዲ ጠንቂ ብከላ ማያዊ ኣካል ኮይኑ ከም ዘሎ ይፍለጥ። ኣብ ቻይና ወዲ 3 ዓመት ህጻን ካብ በዓል ሽዱሽተ ደርቢ ህንጻ ድሕሪ ምጽዳፉ፣ ሓለፍቲ መንገዲ ብዝወሰድዎ ቅጽበታዊ ስጉምቲ ኣብ ገፊሕ ኮቦርታ ክቖልብዎ ብምኽኣሎም ህይወቱ ክትድሕን ክኢላ። እቲ ብማሕበራዊ መራኸቢታት ዝተዘርግሐን ልዑል ኣቓልቦ ዝረኸበን ሎሚ 31 ሓምለ ኣብ ከተማ ቾንግኪንግ ዘጋጠመ ፍጻመ፣ እቲ ህጻን ኣብ ኣፈፌት መንበሪ ገዝኡ ኣብ ዝጻወተሉ ዝነበረ እዋን ነቲ ሓደጋ ከም እተቓልዐ፣ ነቲ ተንጠልጢሉ ዝነበረ ህጻን ዝረኣዩ ሓለፍቲ መንገዲ ድማ ኮቦርታ ዘርጊሖም ብምጽናሕ ነቲ ቆልዓ ካብ ሞት ከም ዘድሓንዎ ተሓቢሩ። እቲ ውጻእ መዓት ህጻን ዝኾነ ማህሰይቲ ከም ዘይወረዶ ሰብ መዚ ትካላት ጥዕና እታ ከተማ ገሊጾም። ነዚ ዕለት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ ምሸት። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ሊግ ዞባ ደቡብ ዝሓለፈ መዓልታት ቀጺሉ ነይሩ። ኣብ ከተማ ድባርዋ ሊግ ዞባ ደቡብ ብዝብል ቅጽል ስም ዝፍለጥ ግጥማት ኩዕሶ እግሪ ጋንታ ድባርዋን ሰንዓፈን ኣብ ከተማ ድባርዋ ብሰንበት ብዘካየዶ ግጥም ቀጺሉ። ኣብቲ ሚዛናዊ ዝነበረ ጸወታ ጋንታ ድባርዋ ካብ ዳዊት ደሰይ ኣብ መበል 19 ደቂቕ ከምኡ እውን ኣብ መበል 84 ደቂቕ ካብ ሄኖክ ዑቕባይ ብዝረኸበተን ክልተ ሾታት ኣብ ልዕሊ እታ ሾቶ ዘይሰለጣ ሰንዓፈ 2-0 ተዓዊታ። ሊግ ዞባ ደቡብ ዝመጽእ ሰንበት ጋንታ ድባርዋ ኣንጻር ዓዲ ዃላ፣ ጋንታ ሰንዓፈ ኣንጻር ደቀምሓረ ከምኡውን ጋንታ ዓዲ ቀይሕ ምስ መንደፈራ ብዘካየዶ ግጥማት ክዛዘም ምዃኑ ካብቲ ዞባ ዝበጽሓና ሓበሬታ ኣነጺሩ። ናይዚ ክራማት ምስጋር ተጻወትቲ ገና ዝተፈላለየ ዜናታት ሒዙ ይቕጽል ኣሎ። ማንቸስተር ዩናይትድ ነቲ ንነዊሕ ዓመታት ክትደልዮ ዝጸንሐት ፓውሎ ዲባላ ኣብ ስታዲዩማ ኦልድ ትራፎርድ ኣብዚ ክረምቲ ምስኣ ተጸንቢሩ ክትርእዮ ከም እትኽእል ብመሰረት ካብ ኣልፍሬዶ ፔዶላ ዝተባህለ ኢጣልያዊ ጋዜጠኛ ዝተረኽበ ሓበሬታ ነጺሩ። እዚ መስርሕ ግን ብገንዘብ ዘይኮነ ብለውጢ ተጻወትቲ እዩ ይብል እቲ ጋዜጠኛ። ማንቸስተር ዩናይትድ ንቤልጂማዊ ሮሜሉ ሉካኩ ንኢጣልያዊት ጁቬንቱስ ክትህባ ከም መተካእታ ናቱ ድማ ዩናይትድ ንዲባላ ከተምጽኦ እያ ኣብ ስምምዕ በጺሓ ምህላዋ ዘ ኢንዲፐንደንት እትበሃል ጋዜጣ ወሲኻ ኣብ ጽሑፋት ኣስፊራ ዘላ። እዚ ወከልቲ ክልቲኤን ጋንታት ዝሓለፈ ሰሉስ ብዘካየድዎ ርክብ ኣብ መደምደምታ በጺሑ ምህላዉ ዝንገረሉ ናይ ምስጋር መስርሕ ኣብዚ ሰሙን እዚ ክጻፈፍ ትጽቢት ኣሎ። ኣብ ጁቬንቱስ ክጸንሕ ከም ዝደሊ ዝግለጸሉ ፓውሎ ዲባላ ብዛዕባ ኩነታቱ ኣመልኪቱ ምስ ሓድሽ ኣሰልጣኒ እታ ጋንታ ኢጣልያዊ ማውሪዚዮ ሳሪ ክዘራረብ እኳ ድላይ እንተለዎ፣ ሳሪ ግን እቲ ተጻዋታይ ብዘይ ዝኾነ ቅድመ ኩነት ናብ እንግሊዝ ከይዱ ክጻወት ምዃኑ ሓቢርዎ ይርከብ። ይኹን እምበር ኢንተር ሚላን ንሮሜሉ ሉካኩ ናብ ሜዳኣ ክተምጽኦ ሓሳብ ዝነበራ ግና ክሳብ ሕጂ ተስፋ ከይቆረጸት ከም ትሰርሓሉ ብመንገዲ ኣሰልጣኒኣ ኮንተ ኣቢላ ሓቢራ ኣላ። እዚ መስርሕ ግና ዝሰልጥ ኣይመስልን ይብሉ ክኢላታት ስፖርት። እንግሊዛዊት ኤቨርተን ንሞይሰ ኪን ካብ ጁቬንቱስ ንምዕዳግ ኣብ ስምምዕ ምብጻሓ ተሓቢሩ። እዚ ክውን ንኽኸውን ግና ኤቨርተን 29 ሚልዮን ፓውንድ ክትቀርብ ከም ዘለዋ ተገሊጹ ይርከብ። በዚ መሰረት ሞይሰ ኪን ናብታ ጋንታ ከጸንብሮ ዝኽእሎ ውዕል ንምፍጻም ሎሚ ረቡዕ ናብ እንግሊዝ ኣምሪሑ ኣሎ ይበሃል። ኤቨርተን ነዚ ወዲ 19 ዓመት ኣባል ሃገራዊት ጋንታ ኢጣልያ ተጻዋታይ ኣብ ሕቕፋ እንተየእትያቶ ድማ ዝበለጸት ጋንታ ከም ትኸውን ተንተንቲ የገንዝቡ። ነዚ ኣብ ግብሪ ከተውዕሎ እንተኾይና ድማ ንእድሪሳ ጓየ ናብ ፒኤስጂ ብ32 ሚልዮን ፓውንድ ከተፋንው እያ ማለት እዩ። ኣብዚ ናይዚ ሒዝናዮ ዘለና ክራማት ሞይሰ ኪን ናብ ኤቨርተን እንተተሰጋጊሩ ድማ ብሓፈሻ ንመግዝኢ ዝተወጠነላ 40 ሚልዮን ፓውንድ ክበጽሕ እዩ። ከም ዝግለጽ ዘሎ ሞይሰ ኪን ንዓመት 2.5 ሚልዮን ፓውንድ ብኤቨርተን ክኽፈል እዩ። ብ72 ሚልዮን ፓውንድ ካብ ሊለ ናብ ኣርሰናል ተጸንቢሩ ምህላዉ ዝንገረሉ ኣይቮሪ ኮስታዊ ወዲ 24 ናይ ክንፊ ተጻዋታይ ኒኮላስ ፐፐ ኣብ ሜዳ ኢማራት ን5 ዓመታት ዘጽንሖ ውዕል ክኽትም ተስፋታት ይግበር። እዚ ሕክምናዊ መርመራ ንምግባር ናብ ዓዲ እንግሊዝ በሪሩ ምህላዉ ዝንገረሉ ተጻዋታይ ማልያ ናይታ ጋንታ ወዲኡ እንከሎ ዘርኢ ስእሊ ወግዓዊ መርበብ ሓበሬታ ናይታ ጋንታ ወጺኡ ምህላዉ ብተወሳኺ ተገሊጹ። ኣብዚ ክራማት ኣርሰናል ተጻወቲ ንምሽማት 45 ሚልዮን ፓውንድ ጥራይ ክትስልዕ ምዃና እኳ እንተተሓበረ፣ ኣብዚ እዋን ግን ልዕሊ መጠን ካብ እተጠራቐማ ሕሳባ ኣውጺኣ ኣላ። እዚ ማለት ብ27 ሚልዮን ፓውንድ ንዊልያም ሳሊባ ካብ ሴንት ኢቲየን፣ ንብራዚላዊ ጋብርኤል ማርቲኔሊ 6 ሚልዮን ሰሊዓ ኣብ ሕቑፋ የእትያቶ እያ። ብዘይካዚ ነቲ ብልቓሕ ካብ ማድሪድ ኣምጺኣቶ ዘላ ዳኒ ሴባሎስ እውን ብ15 ሚልዮን ፓውንድ ክትምንዝዖ መደብ ሓንጺጻ ኣላ። ክሳብ ሕጂ ድማ ንተጻዋታይ ሰልቲክ ኬራን ተርኒ ብ25 ሚልዮን ፓውንድ ናብ ሜዳኣ ንምምጻእ ብዘይንሕስያ ከም ትሰርሕ ዘላ ኣርሰናል ይንገረላ እዩ። ድሕርቲ ምስጋር ኒኮላስ ፐፐ ክውን ምዃኑ ድማ እቲ ናብ ኣርሰናል ክግዕዝ ከም ዝደሊ ዝገልጽ ዊልፍረድ ዛሃ ናብታ ጋንታ ክመጽእ ዘለዎ ተኽእሎ ኣዝዩ ሒደት ኮይኑ ኣሎ። ክሪስታል ፓላስ ንዊልፍረድ ዛሃ ከም ዘይትሸጦ እያ ክሳብ ሕጂ ኣፍሊጣ ዘላ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።